ካብ ዘማር ቤተ ክርስቲያን ናብ ጉሮ ሰደማውነት ህይወት ዘምርሐ መንእሰይ እዚ ኣብ ስእሊ ንሪኦ ዘለና መንእሰይ ፋረስ ጎታሁን ይበሃል። እዚ ቀዲሙ ዘማር ዝነበረ ኣብዚ ግዜ እዚ ናብ ግብረ ሰዶም መርሐ ዘሎ ፋሬስ ጎታሁን እዚ ከም ወዲ ምዃኑ ነብሩ ቆፂሩ ብጓል ክፅዋዕ ዝመረፀ ፋሬስ ኣብዚ ግዜ እዚ ጓል እየ ብምባል እዩ ኣብ ማስ ሜድያ ወፂኡ ክዛረብ ዝመረፀ። እዚ ብኣነዋሪ ተግባር መርሐ ናይ ዲያብሎስ ብምዃን ዝፍለጥ ፋሬስ ኣብዚ ሕጂ እዋን ካብዚ ህይወት ወፃእ ካብ ትብሉኒ ካብ ምድረ በዳ ማይ ክዛረይ ይሓይሽ ብምባል እዩ ኣፉ መሊኡ ኣብ ማስ ሜድያ ዝዛረብ ዘሎ። ሊድያ ዘርአ ኣብ ኣስመራ ተወሊዳ ዓብያ ከምዚ ኣብ ዕላላ ዝበለቶ ናይ ብንእሽታ ህይወት ኣዝያ ናይ ግሩፕ ተባእሲት ከም ዝነበረት እያ ናይ ቁልዕነታ ትዝክር። ሊድያ ዋላ እኳ ኣብዚ ሕጂ እዋን ከም ባህሪ ህድእ ዝበለ ባህሪ ይሃልዋ ከምቲ ኩሉ ቆልዓ ግን ብንእሽትኣ ውዕይትን ተባእሲትን ከም ዝነበረት እያ ትገልጽ። ሊድያ ልዕሊ 9 ክሊፕን ኣብ ድሓን ዝኾኑ ድራማታትን ከም በዓል ኪዳን ዝኣመሰለት ተኸታታሊት ከም ዝሰርሐት እያ ትገልጽ። ናይ ቃርያ ኣብ ዝቐረበ እዋን ዝተዘርግሐት ሓቂ ድዩ ትብል ስርሑ እውን ከም ሞዴል ኮይና ዓያ። ድምፃዊ በራኺ ገብረመድህን ኣብ ዝቐረበ እዋን ከባቢ 2 ወርሒ ዝገበረ ስራሕ ዘርጊሑ ነይሩ። እንተኾነ ግን እታ ስራሕ ዋላ እኳ ከባቢ 100,000 ነቐፋ ዝኸውን ባጀት እንተወፃ ክሳብ ሕጂ ግን 98,000 ጥራይ ቪው ከም ዝተረኣየት ከም ዝኸሰሩን እቶም ኢንተርቴይንመንት እዩ ተዛሪቡ። ድምፃዊ በራኺ ብኽሳራይ ክሕገዞም እየ ብምባል በቲ ዘጋጠሞ ኣምሪሩ ይዛረብ። ኣብ ዳይሬክቲን ከም ሓሳብ ከም ዘይኮነትሉ እውን ካብቲ ኣብ ኢንተርቪው ካብ ዝሃቦ ቃል እዩ ተዛሪቡ። እታ ኣሻም ትብል ደርፊ ድምፃዊ በራኺ ኣብ ገዛና ኢንተርቴይንመንት ክትርእይዋ ትኽእሉ ኢኹም። ሙሴ ዳኘው ሓዊ ድምፃውን ተዋሳኣይን ክፍሉ ዳኘው ናብ ኣርት ሓዊ ክፍሉ ዳኘው ከም ፀለዉ ይዛረብ። ዓርኪ እውን ከም ዘይብሉ ክፍሉ እምበር ኣነ ኣብ ፕሮቴስታንት ኣይ ህይወት ኣይኮንኩን ሓወይ ክፍሉ እዩ ኢሉ ኣብ ኣልዳ ሜድያ ተዛሪቡ። ሰናይ ኣስረስ ደራፊ ድዩ ነይሩ። ሰናይ ኣስረስ ኣብ ቀኛው ገዛውቲ ምዕባየየ ንደራፊ ከም ዝፈቱ ናይ ግዜ ቁልዕነተይ ክራር ሰሪሐ ንኽፃወት ዝገበረኒ እንተነይሩ ቃኘው ገዛውተይ ምስቲ ምዃኑ እዩ ኢሉ ተዛሪቡ። ሰናይ ኣስረስ ናይ ፍቕሪ ግዚኡ ኣብ ጁኒየር ሃኒኔታ ከም ዝሓዞ ኣብ ሃይስኩል ፍቕሪ ከም ዝጀመረ እዩ ዝዛረብ። እንተ ሕጂ እውን ኣብ ፍቕሪ ከም ዝርከብ እዩ ዝዛረብ ዘሎ። እንታታ ኣፍቃሪተይ ዝበላ ግን ብምስጢር ንምሓዙ መሪፁ።